السلام عليكم ورحمة الله وبركاته. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ናይ ሎሚ መደብና፣ ሰሙናዊ ኣብ ሰሙን ክልተ ግዜ ዝወሃብ ንሰብ ፍልጠት ሕተቱ ብዝብል መፂና ኣለና። ከም ቆፀራና ማለት እዩ። السلام عليكم ورحمة الله وبركاته. ሸኽ መሓመድ وعليكم ዓብደላ ምሳና ኣሎ። السلام ورحمة الله حياك الله. وبركاته. ጅምዓትን ሶኒን እዩ፣ ግን ሶኒ ዝመፅእ ዘሎ ዒድ እዩ። እዋ። መሽዑ ከ ኣለና ድዩ? የብልና፣ እንሻላ። ኸይር። እዋ፣ ናይ ዒድ الله يجعله ክንገብር ኢና። خير. ሽዑ መዓያድ ኣለና ፍዕለን ኣብዚ إن شاء الله. በርናምጅ ካልእ إن شاء الله. ፕሮግራማት መደባት ኣሎ፣ እንሻላ። بمشيئة الله. ሸኽ መሓመድ፣ ምናልባት ኣብዚ መጨረሻ ኢና በፂሕና ዘለና፣ ኣብታ ጫፍ ናይ سبحان ረመዳን። الله. ስለዚ ምናልባት ሎሚ እቲ ክንገብሮ ዘለና ሕጂ ብዛዕባ ሓደ ዓብዪ ነገር ይፅበዮ ዘሎ ሰብ ማለት እዩ። እሱ ከዓ ዘካተል ፊጥር። ዘካተል ፊጥር መዓሉ ተዛሪብኩም ነርኩም ኣብ ፕሮግራም ካልእ፣ ግን ብዝበለፀ ሕቶታት እውን ስለ ዘሎ ምስኡ ተኣሳሰረ። تمام. ዘካተል ፊጥር፣ ካብቲ ዝሓለፈ ዝሃብኩሞ ፍልይ ዝበለ ነገራት እውን ሕጂ ምናልባት ሽዑ ተረስዑ ክህሉ ይኽእል። ዘካተል ፊጥር ክንብል ከለና እንታይ እዩ ጥቕሙ? እንታይ ማለት እዩ ዘካተል ፊጥር? ዘካተል ፊጥር ተዘይውፅአ ሰብ ከ እንታይ ፀገም ኣለዎ? እዚታት ምናልባት ሓፈሻዊ ዝኾነ إن شاء الله. ክጅምረልና። بارك الله فيك. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وآله وصحبه أجمعين. ኩሎም ተዓዘብትና ተኸታተልትና ናብ ቴሌቪዝዮን ሰላም፣ ሰላምን ቅሳነትን ዘለዎ መንገዲ ይግበረልና። ኣሚን። እቲ ዝሓለፈ ጾምናን ሰላትናን ኩሉ ግብሪ ሰናይ ዝገበርናዮ ድማ ረብል ዓለሚን ክቕበለልና ዓቢ ተስፋ እዩ ዘለና። وربنا تبارك وتعالى شكور حليم. ናይ ዘካተል ፍጥር طبعا ረብል ዓለሚን ስብሓነሁ ወተዓላ፣ ቅድሚ እቲ طبعا دائما እቲ ኣብቲ ኣብ ሓንጎልና ጥራሕ ገዚእካ ገለ ገዚእካ ንመስኪን ምሃብ ግምታት ኣውታ ጥራሕ እቲ ሓይልና። እዎ። ግን ዘካተል ፍጥር ተሪኢኻዮ፣ እቲ ጉዳይ ናቱ ካብዚ ንሓስቦ ንሕና ኣጸቢቑ ዝዓበየ እዩ። ረብል ዓለሚን ንምንታይ ዘካተል ፍጥር ኣውፅኡ ብለና ኣሎ? እወ፣ ሰይድና መሓመድ ዓለይሂ ሰላቱ ወሰላም ክልተ ተኣሽሙ፣ ያኒ፣ ሕክማ ከም ዘለዎ እዎ። ሰይድና መሓመድ ዓለይሂ ሰላቱ ወሰላም صلى الله عليه وسلم. ነጊሮምልና። እዎ። እታ ሓንቲ እቲ ሰብ ዝፈልጣ ጉዳይ ማለት እያ። እቲ ድወሃብ ክትህቦም ነቶም ሰባት እቲኣቶም ኣብቲ መዓልቲ እቲ ጨነንካ ይብሉ። እዎ። ኩሉ ሩዝ ኮይኑ፣ እኽሊ ኮይኑ፣ ገለ ኮይኑ ስኒ፣ ኩሉ ስንቂ ንዓቶም ዝኾነ ኣብ ገዝኦም ከም ክርከብ። ሰቦም ተሓጒሶም እዎ፣ ክውዕሉ። ከም ሰቦም ተሓጒሶም ክውዕሉ። እዎ። እታ ካልኣይቲ ግን እዚኣ ጠብዓን ነቲ ናይ ሕብረተሰብ ደምውቕ እዎ። ተኣሽሙ መንገዲ እዩ። እዎ። ያ ካልእ ዘካት ናይ ማል ክትከፍል ከለኻ፣ እዎ። ክትተሓጋገዝ ከለኻ፣ ኣብዚኣ ድማ ዘካተል ፍጥር ክትወፅእ ከለኻ ድማኒ እዎ። ነቲ ጉዳይ ናይ ሕብረተሰብ ኣስላማዊ ዝኾነ ንዑ ዘምውቕ፣ እዎ። ንዑ ዘቀራርብ፣ ንዑ ዘተሓቋቁፍ እዩ። ዘደልድል ንዑ። እወ፣ እዚ ኩሉ ወርሒ ሙሉእ ኣቢልካ ብጾምካ ውዒልካ፣ ርኢኻ ኣለኻ፣ ጾምካ ወሪሕካ እዎ። ጥሜት ከም ዘሎ ተፈሊጥካ፣ እዎ። ነቶም ከምኡ ሙሉእ ዓመት ዝረኽብዎ ድማኒ፣ እዎ። ንዓኣቶም ድማኒ ከምኡታት ኣብዚ መዓልቲ እዚ ከምኡ ኢሎም ካይውዕሉ ኢልካ ድማኒ ከምኡ ኢልካ ትህቦም። እዎ። ግን እቲ ካልኣይ እንታይ እዩ ተበልና፣ ንዓና ዝምልከት ጉዳይ እዩ። ኣንታ ጸዋማይ፣ እዎ። ኣንቲ ጸዋሚት፣ ዳኢመን ወኣበደን ጸዋማይ፣ እዎ። ያኒ ሕጂ ርኢኻ ካብ ንግሆ ክሳብ መቕሪብ ክንውዕል ከለና፣ ገለ ጌጋ ኣይሰኣንን እዩ፣ እዎ። ገለ ጉድለት ኣይሰኣንን እዩ፣ ገለ ብመልሓስካ ትጋገይ፣ እዎ። ገለ ብእዝንኻ ትጋገይ፣ እዎ። ገለ ብዓይንኻ ትጋገይ፣ ገለ ብኢድካ ትጋገይ፣ ገለ ብእግርኻ ትጋገይ፣ እዎ። ጌጋታት ኣይሰኣንን እዩ። እዎ። ሕጂ እዞም ዑለማ እንታይ ኢሎምኻ ምስለካ? ሕጂ፣ ድኾነ ጨርቂ እዎ። እንድሕር ተኣሽሙ ቢልዋ፣ እንድሕር ተባላሽያ፣ እዎ። ቢሮ ደይብልና ደኣ ኮይኑ እምበረይ፣ ንምሳሌ ምርኣይ ጽቡቕ እዩ ሓንሳ ሓንሳ። እዎ። እዚኣ ሕጂ እትሪኣ ኣለኻ እዚኣ፣ እዎ። እዚኣ ጻዕዳ እያ ዘላ። እዎ። እዚኣ ጻዕዳ። ሕጂ መጺኻ ሓደ ቆልዓ ቢሮ ገይሩ ኣቢሉ ሓንጢጥላ። እዎ። ብዓቢ ተኣሽሙ ጌርካ ድማ ሓንጢጥካላ። ገለ ተኣሽሙ፣ ገለ ፈሳሲ ሕብሪ ዘለዎ ፈሲስዋ። ሕጂ ተበላሽያ። ሪኢኻ እዚኣ? እዚኣ ሕጂ ምእንትን ክትፀሪ እንታይ ክንገብር ኣለና መስለካ? ኣብ ማይ ኣእቲና መፃረይ ኦሞ ኮይኑ ገለ ኮይኑ ኣቢልና ከነፃርያ ምእንቲ ፃዕዳ ክትምለስ። ፃዕዳ ምእንትን ክንሰርሓላ ተቐባልነት ምእንትን ክህልዋ። ሕጂ ሪኢኻ ኣለኻ? ኣብዚ ፆም ናህና ድማ ልክዕ ከምዛ ወረቐት እዚኣ ወይ ከምዛ ጨርቂ እዚኣ። እቲ ትሕስዎ ሕንጣጥ፣ እቲ ብመልሓስካ ትጋገዮ ሕንጣጥ፣ እቲ ብዓይንኻ ትጋገዮ ሕንጣጥ፣ እቲ ብእዝንኻ ትጋገዮ ሕንጣጥ፣ እቲ ብእግርኻ ትጋገዮ ሕንጣጥ፣ ኩሉ ተባላሽዩ ኣሎ ማለት እዩ። ሕጂ እዚ ናብ ረብል ዓለሚን ዲኹም ኢልካ ዲኻ ተቕርቦ? ረብል ዓለሚን ረሒም ስለ ዝኾነ፣ ኣንቱም ባሮተይ፣ እዚ ስኒ ተበላሽዩ እዩ ዘሎ እሞኒ፣ ተሓናጢጡ ተቢሉ እዩ ንበሎ። ሕጂ እዚ ክፀርየልኩም ምእንታን መፅረዩ ናቱ እንታይ እዩ? ሳምና ናቱ እንታይ እዩ? ኦሞ ናቱ እንታይ እዩ? በረኪና ናቱ እንታይ እዩ? እዛ ዘካተል ፍጥር እያ። ስለዚ ሰይድና መሓመድ ዓለይሂ ሰላት እንታይ ኢሎምና? እብን ዓባስ ረዲየላሁ ዐንሁ እንታይ ኢሎም? فرض رسول الله صلى الله عليه وسلم زكاة الفطر طعمة للفقير وطهرة للصائم. طعمة للفقير እታ ዓንቲ ዝበልናያ ናይ ሕብረተሰብ እያ። وطهرة للصائم من اللغو والرفث ኢልካ። من اللغو ደየድሊ ዘረባ፣ ፈኾስኮስ፣ ደየድሊ ብመልሓስካ ትጋገዩ፣ ከምኡታት ዓይነት። እዚ ከም ዝበልናዮ ተባላሽዩ። ሕጂ እታ ዘካተል ፍጥር ሊላህ ኢልካ ምስ ኣውፀኻያ፣ እዚ ይፀሪ። ሕጂ እቲ ፆምና ናብ ረብል ዓለሚን ክቐርብ ከሎ ፅፉፍ ፅሩይ ኮይኑ ከምዚኣ ልክዕ ፅፍፍቲ ፅርይቲ ኮይና ትቐርብ ማለት እዩ። ሕጂ እንታይ እዩ ዘርእየካ ዘሎ? ረብል ዓለሚን ስኒ ንሕና በደልቲ ከለና፣ ንሕና ተጋገይቲ ከለና፣ ነቲ ጌጋና ዘፅፍፍ ዘፅሪ፣ ንዑ ድማኒ መሕፀቢ መፅረይ ይህብና ማለት እዩ። ሕጂ ስለዚ ንሕና ከነውፅእ ከለና ጥራሕ ናይታ ገዚእካ ስንድው ተብላ ናታ ኣይትጠምት። ላ፣ ከነውፅኦ ከለና ቀዳማይ ነገር ሓገዝ ነዞም ኣሕዋትና ከም ምዃኑ ክስምዓና ኣለዎ። ካልኣይ እዚ ጉዳይ ንገብሮ ዘለና ጥቕሙ ንዓና ከም ምዃኑ ኣብ ቀዳማይ ደረጃ እዚ ኣፀቢቑ ክርዳእና ኣለዎ። ስለዚ ከምኡ ክንገብር ከለና ከመይ ጌርና ከነውፅኦ ኢና መስለካ? እንዳተሓጎስና፣ ደስ ኢልካ፣ እዋ እዚኣ ስኒ ኣልሓምዱሊላህ ነዞም ኣሕዋትና ኣብኡ ከለኻ ድማኒ መፅረዪ ናይቲ ዘንብና ናይቲ ጌጋ ንጋገዩ ፆምና ስኒ ፅፉፍ ፅሩይ ኮይኑ ክቐርብ ኢልካ ከምኡ ጌርካ ይወፅእ ማለት እዩ። ስለዚ ዘካተል ፍጥር ኣብቲ ፍርዲ ናታ እንታይ እዩ ተበልና? ዓብዪ ሕክማ እዩ ዘለዎ። ማሻኣላህ። ዓብዪ ሕክማ ኣለዎ። እዋ ወረጊ ካብኡ ዝለዓለ ሕክማ ኣለዎ። ግን እተን ቀንዲ ዘለዋ እዚአን ክልተ እዚኣተን እየን። ስለዚ እቲ ዘካተል ፍጥር ከማን ሱና ኣይኮነን፣ ዋጅብ እዩ። ግዴታ እንድሕር ልዕሊ ስንቂ ናይ መዓልትኻ እንድሕር ኣለካ ኮይኑ ክተውፅእ ኣለካ። እቲ ድኻ እውን ሪኢኻ ኣለኻ፣ እዞም ኣሕዋትና ድኻታት ምስ ደይብሎም ኮይኖም ድኻ ደይብሉ ከውፅእ ኣይክእልን እዩ። ላኪን ኣብዚ መዓልቲ እዚ ምሽ ክተምፅኣሉ ኢኻ። እዚ 3 ኪሎ ከምፃሉ እዩ፣ እዚ 100 ኪሎ ከምፃሉ እዩ፣ እዚ 50 ኪሎ ከምፃሉ እዩ። ማሻ ኣላህ ኩምራ ኮይኑ። ሕጂ ንዕኡ ድማ ንዘካቱ ካብኣተን የውፅአን፣ እቲ ተረፍ ንዕኡ ጠቕሚ ንዚ መዓልቲ ዝመፅእ ዘሎ ይኾኖ ማለት እዩ። ስለዚ እቲ ሕክማ ናቱ ዓብዪ እዩ። ረብል ዓለሚን ድማ ግዴታ ኢሉና ምእንትን ከንብል። ሕራይ ዋጅብ ንመን እዩ? መን እዩ ከውፅእ ዘለዎ ኢሎምኻ? على الذكر والأنثى፣ ሰበይትን ሰብኣይን፣ ቆልዓን ዓብን፣ ጭዋን ባርያን፣ ኩሎም የውፅኡ እዮም። ወላ ሓደ ዝፍለይ የለን፣ ኩላ ተውፅእ። ከም ዝበልናዮ ጠብዓን እንትን ካልኣይ ካይድገም ምእንታን እንድሕር ድኻ ኮይኑ ክመፆ ከሎ ካብቲ ዝያዳ ናቱ የውፅእ ድማ እሱ። ኩሉ መፃረይ። ሊኣኑ እዚ መፂካ ዘሎ እዚ ንዓኻ ክጠቕመካ እዩ፣ ግን ነቲ ፆምካ መፅረይ ይኸውን ድማኒ እስኻ እውን ካብቲ እንታይ ሽሙ ካብቲ መፂካ ዘሎ ጭልፍ ኣቢልካ ከምተን ወጂበናኻ ዘሎ ከምኡ ጌርካ ድማ ኣውፅእ ኢልዎ ረብል ዓለሚን ስብሓነ ወተዓላ። ስለዚ ሸኽ መሓመድ ዓብደላ እቲ ቤተሰብ የውፅእ፣ መን እዩ ዘውፅኣሉ እቲ ቤተሰብ? ኣቦ? እወ፣ እንታይ እዩ ዘሎ ምስለካ? እቲ ሓላፍነት ተሰኪሙ ዘሎ እሱ እዩ ዘውፅእ። ወላ ባርያ ክኸውን ከሎ እውን እወ፣ እንድሕር ባርያ ኮይኑ ምስቲ ጎይትኡ እሱ የውፅኣሉ። ሪኢኻ ኣለኻ? ውላድ ኣቦኡ የውፅኣሉ፣ ሰበይቲ ሰብኣያ የውፅኣላ። ከምኡ እንዳልካ ኩሉ ከምዚ ይወፅእ ማለት እዩ። ኣብ ጥንሲ ዘሎ ቆልዓ ወፅእ። እወ፣ ሰይድና ዑስማን ረዲየላሁ ዐንሁ ናይ ጥንሲ ምስ ተሓተተ ኢሉ ይስተሓብ። ፍቱው እዩ፣ ፅቡቕ እዩ፣ ተውፀኻሉ። ዋጅብ ኣይኮነን። ተደይውፀኻሉ ወላ ሓንቲ የብሉን። ግን ተውፀኻሉ ድማኒ ዝበለፀን ዝሓሸን እዩ ማለት እዩ ንብለካ። ባረከላህ። ንመን ኢና ክንህቦ? እወ፣ ሕጂ እቲ ንመን እዩ? ጠብዓን ግልፂ እዩ። ነቶም ድኹማት፣ ፍቀራእ ወመሳኪን፣ ድኽነት ዘለዎም ሰባት ንዓኣቶም ትህቦም። እቶም ድኻታት ድማኒ ኣዝማድ ተኾይኖም፣ ያኒ ብዝያዳ ንዓኣቶም ቀንዲ ንዓኣቶም ክትህቦም ኣለካ። ሊኣኑ ብክልተ ዓይኒ ኢኻ ትሪኦ። ቀዳማይ ዓይኒ ድኻታት ምዃኖም፣ ካልኣይ ዓይኒ ድማኒ ስለት ራሒም እዩ። ስለት ራሒም ናይ ደው ኢልካ ተዛረብካን ናይ ከድካ ዝበጻሕካን ጥራሕ ኣይኮነን። ስለት ራሒም ከማን እዚ ሓውኻ ደኺሙ ደሎ ከድካ ክትሕግዞ ከለኻ እዚ ስለት ራሒም ይበሃል። ስለዚ ኣብዚ ዘካት ክኾን ከሎ ሰዋእን ዘካት ናይ ማል ኮይኑ ወይ ዘካት ልፍጥር ኮይኑ ንዕኡ ቀንዲ ክትሓስቦ ኣለካ ቅድሚ ናይ ካልእ ምሃብ። الأقربون أولى بالمعروف ይብለካ። ዘካት ልፍጥር ክወፅእ ከሎ ክልተ ግዜ ኣለዎ። ክልተ ግዜ ኣለዎ። الوقت الواجب ግዴታ ዝኸውን ወይ ድማ ሱና፣ እቲ ሓደ ድማ ፍቓድ ኣፍቂድልና፣ ካልእ ግፍሕ ዝበለ ግዜ ክነውፅእ ድማ ኣፍቂድልና። ቀዳማይ ኣየን እዩ? ድሕሪ ሰላት ልፈጅር ክሳብ ሰላት ልዒድ። ሪኢኻ ኣለኻ? ፈጅሪ ሰጊድካ ክሳብ ዒድ ትሰግድ ኣብዚ መንጎ እዚ ክትውፅእ ትኽእል ኢኻ። ግን ብድሕሪ ዒድ ክሓልፍ የብሉን። ጠይብ፣ እቲ ሰብ ክጸበና እዩ እቲ ግዜ ኣይጥዕምን እዩ ገለገለ ዝብል ድማኒ፣ ኣልሓምዱሊላህ እቶም ሰሓባ መንገዲ ኣርእዮምና እዮም። ቅድሚኡ ብሓንቲ መዓልቲ ወይ ብክልተ መዓልቲ ክትውፅእ ኣለዎ። መዓንቲ ሕጂ ርኢኻ ፀሓይ ንድሕሪ ዓሪባ ምስ ዓረበት ካብኡ ድሕሪ ሎማዓንቲ ድሕሪ መቕሪብ ክተውፅእ ትኽእል ኢኻ፣ ሽግር ኣይኮነን። ብሕልፊ እንድሕር ብዙሕ መንገዲ ዝኸየድ ኣሎ ኮይኑ ወይ ብዙሕ ጅሁድ ንድሕር የድልዮ ኮይኑ እዚ ቀልጢፍካ ተውፅኻዮ ይሓይሽ ንብለኩም ማለት እዩ። ከምዚ ሕጂ ዘሎ ንኣብነት ኣብ ኣውሮፓ ድዩ ገለ ወላ ኣብዚ እውን ዘሎ ገንዘብ ትህቦም ጀምዕየት ልኸይርያ ኣሎ። እቲ ጀምዕየት ልኸይርያ ባዕሉ ዓዲጉ ነቶም መሳኪን ይህቦም ኣብ ዝተፈላለየ ቦታ። እወ፣ ኣብዚ እንታይ ኣሎ መስለካ? ኣቐዲምካ ከተውፅኦ እወ፣ ላ፣ ምውፃእ ቅድሚ 5 መዓልቲ። ኣቐዲምካ ኣይኮነን ዝወፅእ። እዚ እንታይ ኢኻ ትገብር መስለካ? ውክልና ኢኻ ትሰድድ። ሕጂ እስኻ ንሓደ ኣብ ካልእ ሃገር ዘሎ ንዕኡ ፍላን ወኪለካ ኣለኹ፣ ኣብታ ግዜ ናይታ ዘካት ልፍጥር ትወፀላ ኣብኣ ኣውፃኣለይ ኢኻ ትብሎ። ኣማ ከይዱ ሽዑን ሽዑን እንድሕር ኣውፂእልካ ዘካት ኣይበሃልን፣ ሰደቃ ምን ሰደቃት እዩ፣ ኣይሕሰብን እዩ። ኣብታ ግዜ ስለዚ ክወፅእ ኣሎ። ክትሰድድ ከለኻ ትውክል ደኣልካ እምበረይ ምውፃእ ማለት ኣይኮነን። እስኻ እውን ከምኡ ተበልካዮ ይሓይሽ። ፍላን፣ ኣነ ናተይን ናይ ደቀይን ዘካት ልፍጥር ኣውፃኣለይ ኢኻ፣ ግን ኣብታ ግዜ ተወኪለካ ኣለኹ ትብሎ። ከምኡ ጌርካ ትሰዶ ትውክሎ ማለት እዩ። እዚ ዋላ ሓንቲ ሽግር የለን ማለት እዩ። ኣብ ዘካት ልፊጥር ብምንታይ እዩ ክወፅእ ዝግብኦ? እወ፣ ዘካት ምናልባት ልፍጥር ብገንዘብ ከ ክወፅእ ዝግብኦ ድዩ? ዘካት ልፍጥር ቀንዲ ከምቲ ሱና ናይ ሰይድና መሓመድ ዓለይሂ ሰላቱ ወሰላም፣ ሰለላሁ ዐለይሂ ወሰለም። فرض رسول الله صلى الله عليه وسلم زكاة الفطر صاعا من تمر، صاعا من شعير، صاعا من أقط. ሕጂ ዑለማ እንታይ ኢሎምና? غالب قوت البلد። ያኒ ዝበዝሕ ኣብዚ ዓዲ እንታይ እዮም ዝበልዑ? ሩዝ እዮም ዝበልዑ ብለካ፣ ካላስ ካብ ሩዝ ተውፅእ። ኣብቲ ዓዲ እቲ ኸ ስገም እዮም ዝበልዑ፣ ስገም ተውፅእ። ኣብቲ ዓዲ ኸ ተምሪ እዮም ዝበዝሕ ዘብሉ፣ ተምሪ ተውፅኣሎም። ኣብቲ ዓዲ ኸ ዕፉን፣ ኣብቲ ሓደ ኸ መሸላ፣ ኣብቲ ሓደ ኸ ጣፍ። ወላ ፓስታ እውን እንተኾይኑ? ፓስታ እውን እንተኾይኑ ከከም ተኣሽሙ ጌርካ ተውፅኣሎም። ኣውሮፓ ንኣብነት። እወ። ሕጂ ርኢኻ፣ ከምኡ ጌርካ ኢኻ ተውፅእ። ሕጂ እንታይ ኢሎም ኣብዚ ብድሕሪ፣ ጠብዓን ድሕሪ ሰሓባ ረዲየላሁ ዐንሁም እንታይ ኢሎም? ገሊኦም ኢሎም፣ ዋእ፣ ኣክንዲ ብልዒ ንህቦምሲ ገንዘብ ተንህቦም ይሓሾም ኢሎም። ግን እንታይ ዝብል ሓሳብ ኣሎ ምስለካ? ጠይብ፣ ኣብቲ ግዜ ናይ ሰይድና መሓመድ ዓለይሂ ሰላቱ ወሰላም ከ ብልዒ ይሕሾም ስለ ዝኾነ ድዮም ከምኡ ኢሎሞም ዓለይሂ ሰላቱ ወሰላም? ወላ ካልእ ሕክማ እዩ? ገንዘብ ደየለ ድዩ ኮይኑ ኣብኡ ገንዘብ ደይበልዎም? ገንዘብ ከ ኣይምሓሾምን ዶ ነይሩ ኣብቲ ግዜ እቲ? ግን ምስዚ ኩሉ እዚ ሰይድና መሓመድ ዓለይሂ ሰላቱ ወሰላም ብልዒ እዮም ኢሎም ዘለዉ። ስለዚ ንሕና ካብኡ ክንወፅእ የብልናን። ኣነ ብዙሕ ኣብኡ ኣብዚታት ክዛረብ ኣይፈቱን እየ። ሊኣኑ ካላስ እታ النص الشرعي፣ እቲ ቃል ናይ ንቡዋ ናይ ሰሓባ መፂኡ ዘሎ ጣዓም እዩ ዝብለካ። ጣዓም እዩ፣ ብኡ ጣዓም ከተውፅኦ ክወፅእ ኣለካ። ኣለዎ። ስለዚ ገሊኡ ብላ ከምኡ ሕሾ። ጠይብ፣ ኣስለን ንሕር እቲ ገንዘብ ርኢኻዮ፣ ዋላ እቲ ዋጋ ናይቲ ዘካት ልፍጥር ርኢኻዮ ውሑድ እዩ። ሕጂ ኣብዚ ዓዲ ዘለናዮ ናይ ሓደ ሰብ 40 ሌራ ብለካ። 40 ሌራ ዳርጋ ክንደይ ይመስለካ? 3 ዶላር ዶ ገለ እዩ ዝኸውን። እንታይ እየን 3 ዶላር ሕጂ? ሕጂ ዋላ ናይ 10 ተበልካዮ ክንደይ ክኸውን እዩ? 30 ዶላር ክኸውን እዩ። 30 ዶላር እንታይ ክገብራሉ እየን? ስለዚ ላ ኣነ ብል እንድሕር ከምኡ ሕልና እንድሕር ኣለና ኮይኑ እታ ዘካትና በቲ ብልዒ ነውፃእ ዶ ንህቦ ዶ ኣብ ልዕሊኣ ድማ ክንድታ ዋጋኣ ንውስኸሉ። ሕጂ መሰለን 100 ዶላር ንሕ ኮይና እታ ዘካትካ 100 ዶላር ድማ ኣብ ልዕሊኣ እዚኣ ድማ ሃድያ ንዓኻ ናይ ዒድ ኢልካ ትህቦ ጌርካ ተውፅእ። ላኪን ነቲ ታሽሙ ተብል እቲ ብልዒ ዘውፅእ ብርጉፅ እቲ ዘካቱ መቕቡል እዩ። ላኪን እቲ ብገንዘብ ዘውፅእ ከ እዚ عند الله سبحانه وتعالى። ስለዚ ንሕና እንታይ ኣብ ጠርጠራ ንኣቱ? እታ ልክዕ ደላ ብኣ ነውፅእ ማለት እዩ። والله تعالى أعلم። طيب፣ ኣብ ቦታታት ከ ንኣብነት ሕጂ ኣብቲ ዘለኻዮ ቦታ ጥራሕ ድዩ ክወፅእ ዘለዎ ወላ ኣብ ካልእ ቦታ እውን ክወፅእ ኣለዎ? እስኻ ኣበይ ኢኻ ተፍጥር? ማለት ሲ እታ ፀሓይ ናይ መጨረሽታ መዓልቲ ረመዳን ትዓርበላ ዓዲ ደለኻዮ ኣብኣ ኢኻ ተውፅእ። ርኢኻ ኣለኻ? እዚ ሱና እዩ። ሱና عن النبي عليه الصلاة والسلام። ርኢኻ ሕጂ ምሽ ኣብዚ ዓዲ ኢና ዘለና? ናብ ኤርትራ ኣይትስደዱ፣ ኣብዚ ውፅእ ኣለዉ። ሃቦም። ርኢኻ ኣለኻ? ግን ተሕልፍካዮ ኸ ተነፂጉ ድዩ? ላ ኢልካ ኣይተነፅገን፣ ቅቡል እዩ። ግን እቲ ሱና ገዲፍካ ናብ ካልእ ኬድካ እዩ ኣብዚ እንከለዉ ድኻታት ሲ ኣብ ካልእ እወ፣ ኣብዚ ዓዲ ኣብ ኦሮባ ድኻታት የለውን። ክሰድዎ ከለዉ ዋላ ሓንቲ ሽግር የለን። ላኪን ኣብዚ ድኻታት ኣለዉ። ንድኻታት ናይዚ ዓዲ ገዲፍካ ናብ ካልእ ክትሰድድ መልክዕ የብሉን። ሊኣኑ ካብ ሱና ዝወፀ ጉዳይ እዩ። ግን ተሰደድካዮ ድሓን እዩ፣ ዋላ ሓንቲ የብሉን፣ ዋላ ሓንቲ የብሉን። ስለዚ ናይ ጀምዕየት ልኸይርያ ከመይ ንብሎም? ንኣብነት ሕጂ ኣብ ናይ ላጅኢን ቦታ ከይዶም ንዕኦም ይዕድሉ። ፅቡቕ። ዝበለፀ። ፅቡቕ ርኢኻ? ኦሮባ ኩሉ እስላማይ ኣብ ኦሮባ ዘሎ ናውታት እዮም ዝሰዱ። ሕጂ ድሓን ንሕና ድማ ኣብዚ ዘለና ኣብዚ ዓዲ ነውፅእ። والله المستعان። بارك الله فيك። እንድሕር ድሕሪ ዒድ ኣውፅእዎ ኸ? ኣይዋ። ሕጂ ንሕና እንታይ ኢና ዘለና? መጨረሽታ ግዜ ናይ ዘካትል ፍጥር እቲ ኢማም መፅዩ ኻላስ ክንሰግድ ኢና ዒድ እስተው ተይሉ ኻላስ እዚ ሕጂ ጠጠው ኢሉ ተወዲኡ እዩ ማለት እዩ። ዘካተል ፊጥር ኣብዚ ኻላስ ሰላት ልዒድ ተጀሚራ ኻላስ ዘካተል ፍጥር ግዜኣ ጠጠው ኢሉ እዩ። ሕራይ ወላሂ ኣኺ ድቃስ እንድያ ወሲዳሃኒ ረሲዐዮ ወይ ድቃስ ወሲዳሃኒ ሕጂ እንታይ ክገብር? ኻላስ ሕጂ ውፃያ፣ ቅልጥፍ ኢልካ ውፃያ። እቲ ሓደ ድማ እዋ ኣነ ከምዚ እንዲ መሲልኒ ረሲዐያ ከምዚ ኮይነ ኣውፅእ ሕጂ። ምስ ተሰገደ ማለት። እወ። ሕራይ እቲ እንዳፈለጠ ዝገድፎ ኸ? እዚ ብሸለልትነት ዝሪኦ ኸ? ክልተ ነገር ኣለዎ። ቀዳማይ እታ ዘካት ከውፅእ ኣለዎ። ካልኣይ ከም ዘካት ኣይትሕሰብን እያ፣ ከም ሰደቃ ኣይትሕሰብ። ወዘንቢ ተሰኪሙ ኣሎ። يأثم። ነዚ ጉዳይ ዘብሎ ዝሓፅበሉ ድማ استغفار وندم። ክጠዓስ ኣለዎ፣ እስትግፋር ክገብር ኣለዎ፣ ተውባ ክብል ኣለዎ። يتوب إلى الله። እወ። ሕጂ ገሊኦም እንታይ ኢሎም? እሞ እንድሕር ቅብልቲ ተለይኮነት ዘካት ንምንታይ ይውፅእ ኣሎ ኢልካ? እወ ኢልካ። እወ ንዕኡ ከም ብልፀት ናይ ዘካትል ፍጥር ኣይትኾነሉን እያ። ግን እቲ ሓቂ ናይቲ ድኻ ብኡ ኣይተርፍን እዩ። እቲ ሓቂ ናይቲ ድኻ ካይተርፍ ምእንታን ኣውፅእ፣ ግን ንዓኻ ዘካት ኣይትሕሰበልካን እያ፣ ከም ሰደቃ እያ ትሕሰብ። ስለዚ ሰይድና መሓመድ ዓለይሂ ሰላም እንታይ ኢሎሙና? ቅድሚ ሰላት ልዒድ ዝወፀት ዘካት ፍጥር እያ መቕቡላ። ድሕሪ ሰላት ልዒድ ዝወፀት هي صدقة من الصدقات። ስለዚ ክንጥንቀቕ ኣለና። ብእዋኑ እቲ ነገር ክንውድእ ኣለና። ኣልሓምዱሊላህ ሕጂ እዘን ጀምዕያት ዘለዋ ካርጃና ኣለዋ። ማዕ ኢኑ ኣነ እንታይ እየ ዝብል ዝበለፀ ዝሓሸ ባዕልኻ ከይድካ ነቲ ሓውኻ ድኻ ዘሎ መስኪን ዘሎ ንዑ ከይድካ ትበፅሖ። كل عام وأنتم بخير ትብሎ፣ እታ ዘካቱ ትህቦ። እንድሕር ዛይድ ናቕስ ኣለካ ኮይኑ ድማ ኣብኣ እንከለኻ ትህቦ ምስኣ ናይ ዒድ ኢልካ ትህቦ። እዚ ዝበለፀ እዩ። ካብኡ ዝበለፀ ዝሓሸ ድማ ንበይንኻ ካይትኸይድ ንደቅኻ ሒዝካዮም ኪድ። ንምንታይ? እዚ ሸዒረት ዘካትል ፍጥር እቶም ደቅና ክፈልጥዎ ክስምዖም ሓቂ ከም ምዃኑ ብዙሕ ጥቕሚ ከም ዘለዎ ከመይ ገይሮም ከም እዚ ጉዳይ እዚ ከም ዝገብርዎ ንዓና እንዳጠመቱ ንዓና እንዳረኣዩ ምእንትን ንዝመፅእ ዘሎ ግዜ ክጥቀሙሉ ማለት እዩ። ክሰርሕሉ ድሓር። نعم። لغير المسلمين ከወሃብ ዶ? لا፣ ዘካት ልፍጥር ንእስላማይ ተደይኮይኑ ንኻልእ ኣይወሃብን እዩ። ከም ዘካት ልማል ማለት? لا፣ እወ ዘካት ልማል ክልተ ጉዳይ እዩ ዘለዎ። ንደይ እስላማይ ኣይወሃብን እዩ። ጠይብ፣ ንደይ እስላማይ ክህቦ ዘለና ንመን እዩ ዝህብ? ፍልይ ዝበሉ ደይ እስላም ዝኾኑ ፍልይ ዝበሉ ዓይነት ኣለዉ፣ ንዓቶም ክንቦም ንኽእል። እንታይ ይብልዎም? ወረድ ኣብቲ ናይ እቶም ዘካተል ማል ዝግብኦም ካብ ሸሞንተ ኣልሙኣለፈቱ ቁሉብሁም። እንታይ ማለት እዩ ኣልሙኣለፈ ቁሉብሁም? እዚኦም ቀሪቡ እስኻ ትፈልጦ ኢኻ ብዝያዳ ኣለዉ። ክትካትዖም ከለኻ ይቐርቡ ኣለዉ። ኸላስ እቲ ኩሉ ኩነታቶም ስኒ ናብቲ ዲን ኣልእስላም ይብል ኣሎ፣ ይኸይድ ኣሎ። ሕጂ ነዚኣቶም ምእንትን መተርከሲ ልቢ ኮኖም ካብቲ ዘካት ናይ ማል ትህቦም ሪኢኻ ኣለኻ። ኣልሙኣለፈ ቁሉብሁም። ስብሓንላህ፣ እዚኣ መቃጥዕ ዝገበርኩማ ምስ ኦዚል ኣብኣ ተጠቒሳ ኣላ። እቶም ክርስትያን ንዓ ወሲዶም እስልምና ብገንዘብ እዩ ዘመስልም ሰባት ኢሎም ተኣሽሙ ገይሮሞ። ሕጂ ካብ ዝኸማን ከይጠቐስና ክንሓልፍ ኣይንደሊን። ወላ ሓንቲ። ወሙኣለፈት ቁሉብሁም፣ ያኒ እቶም ሓደ ሰብ ተጋጢምኒ ደሞዝ ኣለዎ፣ ቤተ ክርስትያን ይሰርሕ፣ ክምስልም እንተኮይነ እዚ ገንዘብ ከመይ ገይረ ክናበር ድሓር ኢሉ። ሕጂ ነዚ ኣይግብኦን? እወ፣ ብጣዕሚ ኣድላይ እዩ ነዚ ክወሃብ። ርኢኻ እንታይ ኣሎ ምስለካ? ኣልሙኣለፈ ቁሉብሁም ክልተ ዓይነት እዮም። ካየስለመ ግን እቲ ኩነታቱ ናብ እስልምና የብል እዩ ደሎ፣ ይመርሕ እዩ ደሎ። ሕጂ ነዚ ትህቦ። ኣስሊሙ ምስ ኣስለመ ክንደይ ጉዳይ ክጓነፎ እዩ። ከምዚ ሕጂ ትብሎ ዘለኻ ከውፅዎ እዮም፣ ካብቲ ቤተክርስትያን ከውፅዎ እዮም። ሕጂ እንታይ ትገብር? ካብቲ ዘካት ናይ ማል ናይ ሙስሊሚን ደሎ ካብኡ ይወሃብ ክሳብ ኣብ ዲን ኣልእስላም እንታይ ዝኸውን ክሳብ ዝፀንዕ። ርኢኻ ኣለኻ? ስለዚ ናይ ክልተ እዮም፣ ቅድሚ እስልምና ወድሕሪ እስልምና። ስለዚ ፊ ገዝወት ሑነይን ምስ ተወደአት እቲ ገናኢም ዝመፀ ኣግማል፣ ኣቡዑር፣ ኣጣል ንፉላን እዚ ኩሉ ትሪኦ ዘለኻ መንጎ ክልተ ዋዲ ዘሎ ውሰዶ ንዓኻ እዩ። እዘን ኣቡዑር ትሪአን ዘለኻ ንዓኻ ውሰደን። እቲ ሕጂ ሓደ ካብቶም ዝነበሩ ኣዕራቢ እዩ። እንደይ ዝኸውን ኣጣል ሒዙ ከይዱ ናብቶም ሃገሩ። ሕጂ እዚ እንታይ ይብለካ ኣሎ እዚ? እስልምና ስኒ ብገንዘብ ገይሮም ዘመስልዎ። ወላ ሓንቲ የሸግረና ኣብሽር ኣጆኻ። ንሕና እውን ንብል ኢና ወ። እዚ እውን ኣየሕፍረናን እዩ። ንምንታይ? ኣብ ድኾነ ሃይማኖት ሓድሽ ዝኣቱ ነቕነቕ እዩ ደሎ። ክሳብ ኢማን ኣብ ልቡ ዘብል ዝጸድቕ እንታይ ንገብር? ኣብሽር ኣጆኻ። ሊኣኑ እንታይ እዩ ድበዝሕ ዘብሎም እቶም ሰባት ናይ ዱንያ ጉዳይ እዩ ደፈራርሆም። ኣብ ዲን ኣልእስላም ኣቲና ስኒ እቲ መርመራ እንታይ እዩ ዝመፀካ? እወ ካብ ስራሕ ካውፁኻ ወይ ብገንዘብ ትተሓዝ። ሽዑ ንሕና ኣብሽር ኣጆኻ ካብ ገዝኦም ሰጉዎም ኣለዉ። እወ። ስለዚ ንሕና ነዚኦም ከምዚኦም ከምኡ ጌርና ንህቦም ምእንትን ክፀንዑ። ሊኣኑ ስለ ኣብ ዲን ኣልእስላም ዝኣተኹ እየ እሞኒ ካብ ስርሐይ ኣውፅኦሙኒ ኢሉ ካይምለስ ምእንታን ኣብሽር ኣጆኻ፣ ንሕና ኣሕዋትካ እንዲና ኣይንገድፈካን ኢና፣ ካብ ዘካት እንካ ኣብሽር ኣጆኻ ክሳብ ሰጥ ዝብል ክሳብ ንዕኡ ዝኸውን ንረኽበሉ። ርኢኻ ኣለኻ? ሕጂ እዚ ኣዕራቢ እዚ ነዘን ኣጣል ሒዞም ምስ ከደ ኢልዎም፣ ያ ቀውም ኢልዎም፣ ለቀድ ኣተይቱኩም ምን ዕንዲ ረጁልን ይዕጢ ዓጣአ መን ላ የኽሸ ልፈቅር። እቲ ዋሃባ ዝህቦ ስኒ ናይ ድኽነት ዘይፈርሕ ሰብ እዩ ይብኒ ደሎ። ኣስሊሙ ዲን ኣልእስላም እተው ኢልዎም። ኩሎም ኣትዮም። ኣትዮም ከ ሃል ድሕሪ ዓመት 2 ዓመት ገዲፎሞ ዲኖም? ኣይገድፍዎን። ሰጥ ኢሎም ኣብ ዲን ኣልእስላም። ግን ስጋብ ሰብ ዝብሉ ንሕና ኣብሽሩ ንብሎም ንሕግዞም። ኣማ ከምዚ ገሊ ማዕለሽ ኣይተሓዘለይ ደኣ እምበረይ ኣብ ናይ ክርስትያን ንስላም ነቲ ጥምየቶም ኣቢሎም ሪኦም ንሕና እንድሕር ከስቲንኩም ክንህበኩም ኢና ብልዎም። ኣስላማይ ኣብ ልቡ ስለ ዝኾነ እቲ ዲን ኣልእስላም ሓቂ ስለ ዝኾነ እወ ገንዘብ ይወስድ ሽዑ እወ ከም ድላም ይገብረሎም። ግን ኣብ ዝቐረበት ጉዳይ ኣስላማይ ከም ምዃኑ እዩ ዘርእየካ። ርኢኻ ኣለኻ? ስለዚ እዝን እዝን ዓቢ ፍልልይ ኣለዎ። መላኽዒ እዩ ዘረባ ከምኡ ኢሎም ዝዛረቡ ዘለዉ። ወላህ ኣልሙስተዓን። ሚሽነርስ እዞም ሚስዮናውያን ብዙሕ ፈቲኖም ኣፍሪቃ ንገዛእ ርእሱ ብክንደይ ገንዘብን ብክንደይ ተኣሽሙን እቲ ሰብ ክምስልምሎም ኣይከኣለን። ነዚ እውን ተዛሪቦምሉ ባዕሎም። ስለዚ ንሕና ከኣ ከም ሙስሊሚን መጠን ገንዘብ ሂብና ያሬት ይመፅእ ከማን ናብ እስልምና ኣትዉ ካብ ሓዊ ጀሃነብ ናብ ገነት ይኣትዉ። ወላ ሓንቲ። ንሕና ናብ ኢና ንፅውዕ ዘለና ካብ ጀሃነብ ናብ ገነት እዩ ዝኣትዉ። ናብ ጀና ኢና ንዓ ንብሎ ዘለና። نعم صحيح. እዚ ንዑ ጥቕሚ ማለት እዩ። ባረከላሁ ፊክ። ስለዚ እቲ ሓደ ሓደ ናይ ግድን ክጥቀምሉ ስለ ዝኽእሉ ክንብሎ ወላ ሓንቲ ወላ ሓንቲ። ያኒ ነዚ ወላ ቅጭጭ ኣይብለናን እዩ። ንምንታይ ንሕና መሊቓህና ኣይኮነን ተዛሪብና። ንሕና ፈሊጥና ኢና ንዛረብ ዘለና። እወ ኣንታ ነቕ ነቕ ትብል ኣለኻ። ኣብሽር ኣጆኻ፣ ንሕና እንድሕር ኣብ ዲን እስላም ክትኣቱ ኮንካ፣ ኣብሽር ኣጆኻ ክንሕግዘካ ኢና። እቲ ዘካት ዝወፅእ ዘሎ ነዚ ከምዚ ንሕር ዘይጠቅም ኮይኑ፣ ዋላ ሓንቲ ቁም ነገር የብሉ። ንዓኻ ኣብሽር ክንሕግዘካ ኢና። ከምኡ ኢልና ድማ ኣብ ዲን እስላም ከም ዝኣትዉ ድማ ድሕር ኣይንብል ኢና፣ እንሻ ኣላህ ተዓላ። ባረከላሁ ፊክ። ሸኽ መሓመድ፣ እንሻ ኣላህ ፋስል መፅያትና ኣላ መሰጋገሪ። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ፅንሑ። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸኣ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም ንራኸብ። ኣብ ወርሒ ረመዳን በረካ ናይ ቁርኣን ንስኻን ቤተሰብካን ኮይንኩም ስምዑ። ክትቀርእ እንከለኻ ደው ኣይትበል፣ ቅራእ መሊስካ። ትርጉም ናይ ቃላትን ተፍሲሩን ብቐሊል እንዳፈለጥካዮ ክትከይድ ኢኻ። ናይ ኣላህ ዘረባ ክትርድኦን ከተስተማቕሮን እንተኽኢልካ፣ እቲ ኣያት ኣብ ህይወትካ እንተትመዝኖ፣ ኣብ መዓልታዊ ህይወትካ ብተግባር ቁርኣን ክትመሃር ኣትሪርካ ሓዞ። ኣብ ረመዳን መዓልታዊ ካብ ቁርኣን ቅራእ። ድሕሪ ረመዳን እውን እንተኾነ ናይ ኣላህ መጽሓፍ ቁርኣን ኣይትግደፎ። ምቕራእን ምርድኡን ምስ ተግባራዊ ስራሕን። ዕላል ኣቦታት ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ከምኡ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። ሰላም ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም ተመሊስናኩም ኣለና። ሸኽ መሓመድ ዓብዱ ምሳና ኣሎ። ሸኽ መሓመድ ዓብደላ፣ ክልቲኦም ተደናገሩ እዮም። ሸኽ መሓመድ ዓብዱ ወሸኽ መሓመድ ዓብደላ። ባረከላ ፊኩም። እንታይ ብትብላ ኣላ ሓንቲ ሓፍትና፣ ኣብ ዋትስኣፕ እያ ሰዲዳ፣ ኣብ ኣውሮፓ ኮይና ትዛረብ ዘላ። ናይ ዘካተል ማል ኣለኒ፣ ካብ ወርቂ ዝወፀን ካብ ገንዘብን ማለት እዩ። ሕጂ ክሰዶ ደልየ ናብ ኣሕዋተይ፣ ኣሕዋተይ ኣለዉ ኣብ ዓዲ። ይግብኦም ድዩ ክህቦም ሲ ወላ፣ ካብቶም ነፋቕ ዝግብኦም እዩ? ንዓቶም ሰደሎም እየ፣ ሓደ ሓደ ግዜ ይሰድድ እየ፣ እቲ ሽግር እውን ስለ ዘለና ኣነ ትብል፣ ሓደ ሓደ ግዜ ረድኦም እየ ትብል። ግን ከምዚ ወርሓዊ ኩሉ ግዜ ዘብሎም ኣይኮንኩን። ሕጂ ዘካት ንዓቶም ክህቦም ዶ ይኽእል? ወይ ከዓ ትምህርቲ ኣለዎም ደቆም ከምህሩ ፀገማት ኣለዎም፣ ክህቦም ዶ ክእል ትብል ኣላ? ብዝበለፀ ንዓቶም ክትህቦም ኣለዋ። እዋ። ከምቲ ዓንቶይ ዝበልናዮ፣ ዘካት ክትህብ ከለኻ ቅድም ኣብቶም ናትካ ሃሰውሰው ዶ ትብል? እዋ። እንድሕር ኩሎም ማሻኣላህ ፅቡቅ ኣለዎ ኮይኖም ናብ ካልእ ትኸይድ። እዋ። ላኪን ንሳቶም ተፀጊሞም ከለዉ፣ እቲ ናትካ ተፀጊሙ ከሎ ናብ ካልእ ትከይድ እዋ። ማዕና የብሉን። ካልእ ኮነ ኢልካ ክትህብ። እዋ። ጠይብ እቲ ተፀጊሙ ዘሎ ከ እንታይ ክትገብሮ ኢኻ? ላ፣ ንዑ፣ ኣልኣውላ ንዑ ትሰደሉ። እዋ። ፈንዓ ንዓቶም ንኣሕዋትኪ ስደድሎም ንብላ። እዋ። نسأل الله أن يتقبل منها. ኣሚን፣ ኣሚን፣ ኢንሻኣላህ። ሓደ ሓውና ብላ ኣሎ፣ ኣብ ገዛይ ሰበይተይ ናይ ፈረስ ሓወልቲ ኣብ ጣውላ ጌራ እሞ ኩልኩል ድዩ? ኩልኩል እዩ። እዋ። ሓወልትታት እንታይ ዶ ምስለካ፣ ይጣላላ? እዋ። ሓወልቲ ኣብ ገዛ ክኸውን ከሎ፣ ሰይድና መሓመድ ዓለይሂ ሰላቱ ወሰላም ሓደ ግዜ ኣብ ገዛ ተኣተዉ፣ ከም ዝበሃል ጅብሪል ዓለይሂ ሰላቱ ወሰላም ምእታው ኣብዩ። እዋ። ኣብ ገዛኻ ስእሊ ኣሎ ኢልዎ። እዋ። ከይዱ ተረኣየ፣ ከምዚ ኣብ ሲታራ ድዩ ገለ እዋ። ስእሊ ዘለዎ ገምታት ከምኡታት ጠዋሊ። ስትና ዓኢሻ ረዲየላሁ ዐንሃ ቁርፅ ቁርፅ ኣቢላ ከም መኸዳ ገይራቶ። እዋ። ሰበለ ኻላስ ኣትዮም ማለት እዩ። ኣይዋ። ስለዚ ከምዚታት ኣብ ገዛና ክህሉ የብሉን። النبي عليه الصلاة والسلام يقول: صلى الله عليه وسلم. لا تدخل الملائكة بيتا فيه كلب أو صورة. ከልቢ ወይ ስእሊ እንድሕር ኣለዎ ኮይኑ ገዛ መላኢካ ኣይኣትውን እዮም። መላኢካ ተደይኣትዉ መን ክሰፍሮ እዩ እቲ ገዛ? እዋ። ሸያጢን እዮም ክሰፍርዎ። እዋ። ስለዚ እዚ ኣብኡ ምሳና ክንገብሮ ኣድላይ ኣይኮነን። ርኢኻ ኣለኻ? እዋ። ብሕልፊ ሓወልቲ ከዓ እዩ ዝገደደ። ኣይ፣ ሓወልቲ ድማ ብዝያዳ። ዝያዳ። ከምዚ ኣስናም እዩ ዝኸውን ዘሎ። እዋ። ክታበት ተጥዒም ንሓራስ ይፍቀድ ድዩ? ክታበት ተጥዒም። እዚ ተጥዒም ዝወስድኦም ኣለዎ ናይ፣ እዋ። ክትወስድ ደልያ ማለት እዩ፣ ሓራስ ይብል ኣሎ። ብናይ ቆልዑት ምሽ ወስዱ እዮም። ገለ ሕማም ገለ ይኸውን እሞ ምናልባት እንታይ እቲ ወላ ሓንቲ? ክታበት እንታይ ጸገም እዩ? የብል። ኣብ ስያም ግዜ ማለት እዩ። ላ፣ ላ፣ ወላ ሓንቲ። ስማዕ እንዶኒ፣ እቲ ሓራስ ኢኻ ምሽ ትብል ኣለኻ? እዋ። ሓራስ እሞ ኣይትጸውምን እያ ሓራስ። ስያም የብላን ሓራስ፣ ስያም የብላን። ክሳብ ትጸፍፍ እዋ። ስያም የብላን። ልክዕ ከም ወርሒ ኣበባ ዘለዋ ማለት እዩ። እዋ። ብናይ ሕክምና ጉዳይ ናይ ጥብየ እንተ ኮይና ድማ እዚ ንዓቶም ክትሓቶም ኣለዋ። እዋ። ኣይከውን ምናልባት ተኣሽሙ ይቕስድ ሓምላ ከይትኸውን ምናልባት። ጥንስቲ ተኾይና ጥንስቲ ማለት ተኾይና ተኾይና ከይትኸውን፣ እዋ። እዚ ወላ ሓንቲ የብሉን። እንታይ ኣሎ ምስለካ ናይ ክታበት እዚ ትብሎ ዘለኻ ዳኢመን መርፍእ ትውግኦ ወይ ከምዚ ናይ ሙቐዚ እዋ። ሲሮ ንብልዎ እዚኦም ተኣሽሙ። እዚታት ዓይነት እንታይ ደሎ ምስለካ እንድሕር ከም ምግቢ ዓይነት ተኾይኑ እዋ። እዚ የፍጥር እዩ። እዋ። እንድሕር ናይ ሕክምና ጉዳይ ተኾይኑ ላኪን ኣይፍጥርን እዩ። ብሓፂሩ። እዋ። ናብ ኩሉ ተኣሽሙ እዋ። ኣዳቂቕና ንምግቢ ከይኣተና። ጥራሕ ተኾይኑ ማለት እዩ። እወ። ንምግቢ ዝትክኦ ማለት እዩ። ኣዮ፣ ከምዚታት ወላ ሓንቲ። እዋ። ሕጂ ከማን ዓንተዊ ሓደ ሓውና ሓቲትኒ እዋ። እዚ ናይ ረቡ እዋ። ናይ እስትንፋስ ከብለካ ከሎ ምሽ በኻኽ፣ እዋ። በኻኽ ኣሎ። ረቡ፣ እዋ፣ ስፕሬይ። ሕጂ እሱ ወላ ሓንቲ የብሉን። ያኒ ሊጃን ዕልሚየ እንታይ ኢሎም? እዋ። እዚ ኣስለን እቲ ዝኣቱ እዋ። ከምዚ ማይ ፅሩይ ፅፉፍ ኣይኮነ። ያኒ እንታይ ኣሽሙ ከምዚ ረዛዝ እዩ ዝበሃል። እዋ። ሃፋ እዩ፣ ከምዚ ሃፋ። ከምኡታት ዓይነት እዩ። እዋ። ወዳሕራይ እቲ ኣሽሙ እቲ ሓጅም ናቱ ሲ ምር ውሑድ እዩ። እዋ። ብጣዕሚ ውሑድ እዩ። ሕጂ ኣብቲ ኣሽሙ ኣብቲ ኣበይ ዝበፅሕ? ኣብዚ ሳምቡ እዩ ዝበፅሕ። እዋ፣ ናይ መተንፈሲ እዋ፣ ቱቦታት ኣብ እዩ። ሳምቡ እዩ ዝኣቱ፣ ናብ ከብዲ ኣይበፅሕን እዩ። እዋ። ኣብ ልዕሊኡ ድማ ንምግቢ ይኮነን ኢሉ ተገይሩ ዘሎ። እዋ። ነቲ ሳምቡ ተቢሉ ንዑ እዋ። ነቲ ናይ ምትንፋስ ምትንፋስ ከምዚ ኣዝማ ዘለዎ ከጋፍሓሉ፣ እወ። ረቡ ዘለዎም። እወ፣ ስለዚ ወላ ሓንቲ የብሉን ከምኡታት ዝኣመሰለ ንብለክን። ኮልጌት ማዕጁን ከ ኣብ ስያም ንብል ኣሎ ሓደ ኣነ ብል ኣሕሰን ተረሓቕና ካብኡ ሓይሽ። ምሸት ንገብሮ፣ ድሕሪ መቕሪብ እው፣ ምስ ኣፍጠረ ወይ ቀቅድሚ ተኣሽሙ ቀቅድሚ ስሑር፣ ኣብቲ ስሑር ሰላት ግዜ። ኣልፈጅር። እወ። ኣማ ፂምካ ከለኻ ትገብር? እወ፣ ገሊኦም ደሓን እዩ፣ እንታይ ኢሉ ገለ ይብሉ ኾኑ። ላኪን እወ። ከምኡ ጌርካ ተብል ከለኻ ምናልባት ክትበልዖ ትኽእል ይከኣል ስለ ዝኾነ እወ። ይሓይሽ፣ ምርሓቕ ይሓይሽ። ኣብ ገለገለ ሃገራት ኣለዉ፣ ማስቲካ ስቕ ኢሎም ይሕይኹ። ኣነ ገለ፣ እ? እቲ ማስቲካ ምናልባት ከምዚ ተኣሽሙ ዘይብሉ ተኾይኑ፣ ቱፍ ብልዎ ድዮም፣ ደሓን ይብሉ። መቐረት ዘይብሉ ማስቲካ ኣሎ ድዩ? እዚ ዕጣን ገለ ናይ ዓድና ከምዚ ወላ ዕጣን ዕጣን። ኣሎ። እወ። ኩሉ መቐረት ኣሎ። እወ። ኩሉ ያ ጀማዓ። ያኒ ኣብዚኣ መፂና እንታይ ማስቲካ እሞ፣ ማስቲካ ተሪሓ ኢኻ እንታይ ትኸውን ኢኻ? እወ። ላ፣ ላ። ገለ ከምኡ ዝገብሩ ኣለዉ ላ፣ ማለት እዩ። እወ። ላ፣ ላ። ኣይግባእን እዩ እዚ። ኣይዋ። ከምኡ ዓዲ ጾምና ንሓሉ። እወ። ሓታ ምሕታት ከማን ኣይድልየናን እዩ። እወ። ገሊኡ ሰብ ሓሚሙ ከሎ ምእንቲ ጽያም ከይሓልፎ ኢሉ ተጸሚሙ ዝጸውም ኣሎ። እሞ ንሕና በዚኣ ተገበርና እዚኣ ተበልና ዶ ክንብል ኢና? ላ፣ ያ ርሕቆ። ወይ ከዓ እቲ ዝግበር ዘሎ ጌጋ ምዃኑ ምግላጽን ማለት እዩ። እወ፣ ኣነ ማለተይሲ እቲ ምጥንቃቕሲ ብስርዓት ክኸውን ኣለዎ። ነቲ ዘይግብኦ ምጥንቃቕ ይሓትሉ። ነቲ ክጥንቀቕሉ ዝግበማ ገብርዎ። ሕጂ ሓደ ጸይማይ ጌርካ ዘይ ማስቲካ ትሕየኽ ዲኻ? ላ፣ ላ፣ መልክዕ ዘይብሉ ስራሕ እዩ፣ ማስቲካ ክሕየኽ የብሉን። የብሉን፣ እወ። ወከምኡ ዝገብር ድማ ኣነ እንታይ እዩ ዝብል? ምናልባት ኣፍጢሩ ካይከውን እየ ዝብል ኣነ። ኣፍጢሩ እውን ካይኸውን። ሊኣኑ መቐረት ኣለዎ። መቐረት ዘይብሉ ማስቲካ የለን። የለን፣ እወ። ባረከላሁ ፊክ። ሓይዲ ድሕሪ ፈጅሪ። ወዳሕራይ ኣጸቢቑ መወሰኽታ ድማኒ ማስቲካ ንድሕር ትሕይኽ ኮንካ፣ ውፅኤምካ ከለኻ፣ እዚ ትሕይኾ ዘለኻ መልእኽቲ ነቲ ሓንጎል እንታይ መጾ? እኑ እዚ ሰብ እዚ ስኒ ክበልዕ ደሊ ኣሎ። ሕጂ ነቲ ናይ ከብዲ ታእሽሙ ደሎ ንዕኡ የብሎ፣ የጻርዮ። ሕጂ እንታይ ይስምዓካ? ጥሜት። ጥሜት ይስምዓካ። ሕጂ ብኣ ምስ በጻሕካ እንታይ ክትገብር ኢኻ? ቁንጡው ምስ ኣበለትካ። ኣደብ ምግባር እዩ ጽቡቕ። ባረከላሁ ፊክ። ሓይዲ ድሕሪ ፈጅሪ ደው ኢሉ ተሓጺባ ጸይማ ጸይማ ማለት ሓይዲ ድሕሪ ፈጅሪ ደው ኢሉ። ጠይብ። ሕጂ ተሓጺባ ጸይማ ናይዛ መዓልቲ ቀዳ ኣለዋ ዶ? ድሕሪ ፈጅሪ እዩ። እወ፣ እንታይ ደሎ ምስልካ? ድሕሪ ፈጅሪ ክትብል ከለኻ በሊዓ ድያ ሰትያ ድያ ኣሎ እኳ እዩ። ርኢኻ ኣለኻ? ዳሕራይ ድማ ንያ ኣለዎ። ክትጸውም ኢላ ንያ ገይሩ። ሕጂ ስለዚ እዚ ኩሉ ጉዳይ እዚ ሓንቲ መዓልቲ ከተድልያ። ላኪን ወላ ከምኡ ኢላ ጸይማ ተወዓለት እውን ጽቡቕ እዩ። ያኑ ኻላስ ጣለማ ጸፊፋ እዚ ንኽብረት ነቲ መዓልቲ ኢላ ትጸውም፣ ግን ምቕዳይ ኣለዋ። ኣይዋ። ምቕዳይ ናይ ግድን ኣለዋ። ተቐዳይ ኣለዋ። ይብል ኣሎ ሓውና፣ ሰበይተይ ኣብ ረመዳን ወሊዳ ድሮ 3 ዓመት ኮይኑ ሕጂ ኣይቀደየቶን። እንታይ ክትገብር ኣለዋ? እዚ ዝሓለፈ ግዜ ተዛሪብና ኢና። እዎ፣ እንታይ ደሎ ምስለካ፣ እዚ ዳኢመን ይደጋገም እዩ። ግን እንታይ ኢና ንብል ብሓጺሩ፣ ዝኾነ ሰብ ኣብ ረመዳን ዘፍጠረ ንድኾነ ምኽንያት ክቐድዮ ድሕሪ ረመዳን ኣድላይ እዩ። ግን ብምኽንያት ድማ ረመዳን እቲ ሓደ መጺኡ ነቲ ዝሓለፈ ክቐድዮ ኣይከኣለን። እንድሕር ብምኽንያት መመኽነይታ እንድሕር ኣለዎ ኮይኑ፣ ደሓን ብድሕሪ ረመዳን እቲ ሓደ ይቐድዮ ማለት እዩ። ላኪን ብደይ ምኽንያት ተኾይኑ፣ ብሸለልትነት፣ ብትህኪት ተኾይኑ ኸ? ዑለማ እንታይ ይብሉ? እዎ ክቐድዮ ኣለዎ፣ ምስ ናይ ኩሉ መዓልቲ ድማኒ መስኪን ከብልዕ ኣለዎ እዮም ዝብሉ። ካብ ዓመት እንድሕር ሓሊፉ። እንድሕር ሓሊፉ ማለት እዩ። ብቓል ኪዳን ዓህድ ዘይጸንሑ እንታይ ሕክሞም ይብል? ብቓል ኪዳን ዘይጸንዑ፣ ዓህድ ነይርዎም ዘይጸንዑ ብኡ። ቃል ኪዳን እንታይ ማለት ቃል ኪዳን ሕጂ ብዚ ዓህድ እዩ ኢልዎ ዘሎ። ብዓህድ። ያኒ ወፉና ብዓህድ መሰለን። እወ፣ ጠብዓን ኣልዓህድ ግድን ክፍጸም ኣለዎ። በቲ ዓህዲ ዝተዓሃድናዮ ብኡ ኢነ ዓህድ ካነ መስኡላ። እወ። ንዑ ዝበትኽ ዘንቢ ኣለዎ። የተሓመል ኢስም። ስለዚ እቲ ዓህድ ቀሊል ኣይኮነን። ወይ ዋዕድ፣ ዋዕድ፣ እወ። ቃል ክትኣቱ። ኩሉ እዚ ቀሊል ኣይኮነን። ክኸብር እዩ ዝግብኦ። ወቲ ዝወዓድካዮ ድማ ክፍጸም እዩ ዝግብኦ። ርኢኻ ኣለኻ? ስለዚ እዚ ሰብ እዚ ከምኡ ዝገብር ዘንቢ ኣለካ። ተውባ ክትብል ኣለካ፣ ክተስተቕፍር ኣለካ ንብሎ። ባረከላህ። ሓራስ ኣብ ረመዳን ቀዳእ ክትገብር ብጾም ድዩ ወይስ ብምብላዕ ትቐድዮ? ሓራስ ኣብ ረመዳን ቀዳእ ክትገብር ደልያ ይብል። ጠብዓን ክትቅድይ ኣለዋ፣ እንታይ ደኣ? ብጾም ድዩ ዋላ ብምግቢ? ጾም እወ። ጾም ኣለዋ። ኣብ ሓምሻይ ወርሒ ጥንሲ ኣለኹ፣ እንተጾምኩ ነቲ ቆልዓ ዶ ይጎዳእ? እሳ ኣይኮነትን ክትውስኖ ትኽእል። ሕክምና? እታ ጠቢበት ኒሳ ወልዊላዳ እሳ እያ ትውስነላ። ኣብዚ መዓል ከም ክውን ክትጸውም ትኽእል እያ፣ ዋላ ሓንቲ ሽግር የብላ። ያ ከለኻ? ላኪን ሓደ ሓደ ግዜ እቲ ቆልዓ ገለ ሽግር ህልዎ ወይ እሳ ሽግር ህልዋ ምስቲ ቆልዓ ካብኣ እንዲ ዝበልዕ፣ ካብኣ እንዲ ዝሰቲ። ሕጂ እታ ሓኪም እንታይ ትብላ? ላ፣ ሕጂ ክትጾሚ ኣይትኽእልን ኢኻ፣ ኣይትጾሙ ትብላ። ኣብዚ ግዜ እዚ ተፍጥር ኣለዋ። ላኪን ድሕሪ ዋላ ሓንቲ ዘየለ ኮይኑ ይኸውን ዶ ኢልካ ኣይከውንን እዩ። ክትረጋግጽ ኣለዋ። ኣብዚ ትብላ ኣላ ሓንቲ ጥንሲ ድኻም፣ ተዓብ፣ እንተተሰሚዕዋ ጥንስቲ ድኻም ተዓብ እንተተሰሚዕዋ ክትፍጥር ትኽእል ዶ? እወ። ምስኣ ተተሓዘ። ስማዕ እንዶኒ፣ እቲ ጥንሲ ዑለማ እንታይ እዮም ዝብሉ ምስለካ? ጥንስቲ ሰበይቲ ንክልተ ምኽንያት እያ ተፍጥር። ወይ ነቲ ቆልዓ ካይህሰይ ፈሪሓ፣ እወ። ወይ ድማ ንዓኣ ስለ ኣድኪምዋ ስለ ዘሎ፣ ኣትዒብዋ ስለ ዘሎ። እወ። ሕጂ እቲ ንዓኣ ኣድኪምዋ ክንብል ከለና ከም ሕማም እዮም ዝቆፅርዎ። እወ። فمن كان منكم مريضا ይብለካ ከሎ፣ ሕጂ ከም ሕማም እዩ ዝሕሰብ። እወ። ስለዚ ተፍጥር ተቐድዮ ድማ ብዘይ ሸግር እያ። እወ፣ ባረከላሁ ፊክ። ጥንሲ ብጨና ምግቢ እንተ ኣምለሰት ጾም ይፈርስ ዶ? እንድሕር ፈሊጣ በዓላ እንድሕር ደየምለሰት ወላ ሓንቲ የብሉ። እወ። ጥንስቲ ኣሎ ሕጂ ገሊኡ ሰብ መብዛሕትኡ ኢዱ ግዜ እትዋ ኢሉ ዘምልስ ኣሎ ምሽ? እወ። እዚ የፍጥር እዩ። ኣሃ። ላኪን መን ዘረዐሁ ኣልቀይ፣ እወ። ዘረዐሁ እንታይ ማለት እዩ? ከይፈተዎ ወፂኡ። ከይፈተዎ፣ ብዘይ ፍቓዱ። እዚ ወላ ሓንቲ የብሉ፣ ክቕፅል ይኽእል። መብዛሕትኡ ኣብ ጥኑሳት ከምኡ ኣሎ። እወ፣ ላኪን እወ። ጠብዓ እንታይ ኣሎ፣ ብካልእ ወገን ተሪእናዮ፣ እዛ ጥንስቲ እዚኣ ንምሳሌ ሕጂ ሎም መዓንቲ 3,000 4,000 እንድሕር ኣምሊስዋ፣ እወ። ያኒ ክሓቅቕ እቲ ነብሳ። እወ። ክትደክም እያ። ነዚኣ እንታይ ንዕዳ ንብላ? እወ። ኣፍጥሪ። እወ። ኣፍጥሪ ትቐድዮ ኣብ ካልእ መዓልቲ። ትቐድዮ። እወ። ሰበይቲ ሰብኣያ እንተሞይቱ ጸጉራ ክትላጸ ይፍቀድ ዶ? ቤተሰብ እንተሞይቶማ ጸጉራ ክትሰድድ? ገለ ሰባት ኣለዋ ጸጉረን ዝላጽየን። ንምንታይ እሞ ትላጸ? እንዴ? እ? ስማዕ እንደኒ፣ ሕራይ ላጽዮ፣ ላኪን እቲ ዝሞይቱ ዘሎ ክምለሰኪ ድዩ? እወ። ከምኡ ዝብል ሕቶ ድማ ኣለና። እዚ ስኡልካ እዚ ካብ ካብ ባህሊ ካልኦት ዝመጻና እዩ። ላ፣ ባህሊ ናይ ጃሂልያ እዩ። እወ፣ ናይ ጃሂልያ። ምሽ ከማን ምልጻይ ድነጽኦ እየን፣ ይነጽኦ እየን ገሊአን። እወ። ርኢኻ ኣለኻ፣ ንጺ፣ ንጺ፣ ንጺ የብልኦ። እወ። እዚ ሓደ ካብቲ ናይ ጃሂልያ። ምሽ ናይ ጃሂልያ ጥራሕ፣ ምን ተሰኹጥ። እወ። ተሰኹጥ ርኢኻ ኣለኻ? እወ። ብምሕር ሕርቕርቕነት፣ ብምሕር ሕርቕርቆት፣ እወ። እቲ ትእዛዝ ናይ ረብል ዓለሚን፣ እቲ ቀዳእ ወቀደር ናይ ረብል ዓለሚን ደይምቕባል። እወ። እሱ፣ እዚ ምልክት ናቱ እዩ። እወ። ርኢኻ ኣለኻ? ምልክት ናይ ቀዳእ ኣላህ ወቀደሩ ምቕባል እንታይ እዩ? እወ። ትዕግስቲ ምግባር። እወ። እወ፣ ምብካይ ኣይትብከይ ኣይንብለካን ኢና፣ ግን ትዕግስቲ ክትገብር ኣለካ። እወ። ሊልኣሰፍ ገሊአን ክበኽያ ከለዋ ይገርመካ እዩ። ያኒ እወ። እንታይ ተረኺቡ ኢኻ ትብል? እወ። ወላሂ ኣብ ካንሸሎ ይኸዳ። እወ። ኣንታ እንታይ ዶ ግምታት እናበላ? እወ። ከምዚ ዓንዲ ገዛይ ኣነ ድሕሬኻ እንታይ ክገብር እየ? እዋ፣ ቅድሚኡ ኸ እንታይ ትገብሪ ነርኪ? እወ። ረብል ዓለሚን ደይኮነ ንዕኡን ንዓኽን ዝህበኩም ዝነበረ። እወ። ደይድሊ ዘረባ ዛረባ። እወ። ስለዚ ትርእየኻ ኣለኻ፣ እዚ ኩሉ ዳዕዋ ልጃሂልያ እዩ፣ እዚ ኣፍዓል ልጃሂልያ እዩ። እወ። ረብል ዓለሚን ኣይፈትዎን እዩ። እወ። ድሕሪ ዓብዪ ከቢድ መቕጻዕቲ ኣለዎ። እወ። ከምኡ ማ የጁዝ፣ ላ የጁዝ፣ የሕሩም የሕሩም። ኣን ተፍዓለ ልመርኣ ዛሊክ። ፍዕለን ኣብ ናይ ክርስትና ድሕሪ ኢኻ ገለገለ ይላጽያ እየን። ኣይዋ። እወ፣ ይሰዶ እየን ትጨጉረን። ልልኣሰፍ። ኣብ ናይ ሓዘን ምልክት ኢለን ማለት እየን ንሳተን። ጸሊም ምግባር ከ እንታይ እዩ? ኣብ ናይ ሓዘን ምልክት ቡህታን፣ ኢልካ። ቡህታን ትፈልጦ ቡህታን። ዲኻ? እወ። ቡህታን ይበሃል። እቲ ሓዘን ብሕብሪ ይኮነን። እወ። ያኒ ኣነ ጻዕዳ ተተኸዲነ ኣይሓዘንኩ ማለት ድዩ? እቲ ሓዘንካ ኣብ ልብኻ እዩ። ግን እወ። ኣብ ተወሳኺ ደንጸባርቕ ክዳን ክትክደን የብልና ጓል ኣንስተይቲ። እዚ እወ። ኸማን ንመን እዩ? ንመን ይፈሊጥካ ኣለኻ? እወ። ንሓንቲ ሰበይቲ። እወ። እዛ ሰበይቲ እዚኣ መን እያ? ሰብኣይ እያ ትመስል። ሰይቲ ሰብኣይ። እወ። ሰብኣያ ተሞይቱ፣ እወ። ኣሸሪዓ ልእስላሚ እሕዳድ ክትገብር ኣለዋ ኢልካ። እሕዳድ እንታይ ማለት እዩ? ደንጸባርቕ ክዳን እወ። ኣይትኸደንን እያ። እወ። ወርቅታታ ኣይትሻላለምን እያ። እወ። እዚ ሕኛ ኢልካ፣ እዚ ኩሕሊ ኢልካ፣ እወ። እዚ ጨና ኢልካ ኣይትልከይን እያ። ሜክኣባት ገለ ምጽብባቕ ኩሉ እወ። እዚታት፣ ኩሉ ናይ እወ። መልክዕ ዘርኢ ጉዳይ ኣይትኽደን። ላኪን እንድሕር ቀጠልያ ክዳን ኣለዋ ናይ ገዛ፣ እወ። ያኒ እዚ ገዛ እዚ ትኽደኖ ዘላ ስኒ ከይዳ ኣምዳ ሰብ ኣይትወፀሉን እያ ብጭርሽ። እወ። ያኑ ኣየኽብራን እዩ። እወ። ሕጂ እዚ እሱ ትኽደን። እወ። ክሳብ እቲ 4 ወርሕን 10 መዓልትን ዝውዳእ ወይ ጥንስቲ ተኾይና ክሳብ ትሓርስ። እወ። ብድሕሪኡ ተመሳሳሊት ኣላ፣ ጻዕዳ ትኽደን ዶ ገለ ዝብል ሕቶ እውን ኣላ። እንታይ እወ፣ ንኽእል ኣብ ጸና? ሕብሪ ይበጽሕ። እቲ ሓዘን፣ እቲ ሕዳድ ወተዒዳ እወ። ብሕብሪ ይኮነን። እወ። ኢኻ ኣለኻ? እወ። እቲ ጻዕዳ ትብሎ ዘለኻ ሙምኪን ናይ መልክዕ ክኸውን ይኽእል እዩ። ገሊኡ ድማኒ እቲ ጸሊም፣ እወ። ገሊኡ ጸሊም ናይ እወ። መልክዕ ክዳን እዩ። እወ። ስለዚ እዚ ናይ ሕብሪ ይኮነን። እቲ ክዳን ትኽደኖ ስኒ ናይ መልክዕ ጉዳይ፣ ናይ መልክዕ ዘርኢ ክዳን ክኸውን የብሉን። እወ። እዚ ካብኡ ዘንጸባርቕ ተቢላ ነው። ድሸግር የለን። ዘሸላልም ዘንጸባርቕ ነገር ክኸውን። ኩሉ ናይ መልክዕ፣ ሊኣኑ እንታይ መስለካ፣ ሰብኣይ ክመይቱ ስኒ ከምዚ ኢልካ ክትሸላለሚ፣ ከምዚ እወ። ከተበሊ ማዕና የብሉን። እወ። ክብሪ ተኣሽሙ ጠይብ፣ የብሉን። ሰበይቲ ካልእ ሰብ መይቱ፣ ኣቦኣ፣ ኣዲኣ፣ ሓዋ፣ ሓፍታ መይቶም። ሰለስተ መዓልቲ ክትሓዝን ተፈቒድዋ። ድሕሪኡ ላ። ስለዚ ኡም ሓቢባ ረዲየላሁ ዓንሃ ወዘይነብ ረዲየላሁ ዓንሃ ክልቲኤን ኣብ ዝተፈላለየ ግዜ ሰብ መይትወን። ሕጂ ድሕሪ ሰለስተ መዓልቲ እታ ኡም ሓቢባ ነታ ምስኣ ደላ ኢላታ፣ "ኪዲ እስኪ ጨና ኣምጽለይ" ኢላታ። ጨና ኣምጺኣ ተለኽያ። ኢላ፣ "ወላሂ ባህ ኢልኒ ይኮን ጨና ዝገብር ዘለኹ፣ ላኪን ምእንቲ ሰይድና መሓመድ ዓለይሂ ሰላቱ ወሰላም ዝበሎ እቲ ቃል ከኸብር።" ክሳብ ሰለስተ መዓልቲ። لا يحل لامرأة تؤمن بالله واليوم الآخر أن تحد على ميت فوق ثلاث إلا على زوج أربعة أشهر وعشرا. ያኒ بالله وباليوم الآخر እንድሕር ትኣምን ኮይና፣ ንድኾነ ሙት እሕዳድ ካይትገብረሉ በጀካ ሰለስተ መዓልቲ። ኢላ ንሰብኣያ። ሰብኣያ ኣርባዕተ ወርሕን 10 መዓልትን እሕዳድ ትገብረሉ ማለት እዩ። ክሳብ ዒዳ ትውድእ ማለት እዩ። ክሳብ ዒዳ ትውድእ። ባረከላሁ ፊክ። ሓደ ሓውና እንታይ ትብል ኣላ ኣብዚ? ሙሓጀባ እየ፣ ጸጉረይ ንሰብኣየይ ንምቅንጃው ብፍሉይ ሕብሪ ክቕይሮ ይኽእል ድየ? ብጣዕሚ ጽቡቕ። ጽቡቕ እዩ፣ ዝድገፍ። እወ፣ ብጣዕሚ ምናልባት ጽቡቕ። ኣብዚ እንተኣሽሙ ገሊአን ዝገብራ ኣለዋ፣ ፍዕለን እዚ ጸጉረን ንኽነውሓለን ኢለን ባሩካ ዝገብራ ኣለዋ፣ ወይ ከዓ ዝልቅብኦ ኣለዋ ካልእ። ላ፣ እዚ ላ። እሳተን እውን ኣብኡ ከለና ምጥቃሳ ጽቡቕ እዩ። ንመን እያ ከምኡ ትገብሮ ደልያ? ሰብኣያ? ይፈልጣን እዩ፣ ክትቅሽሾ ደልያ። ላ፣ ላ፣ እዚ ካብኡ ንሃኢየን ክርሕቃ ኣሎ። ኢላ ገሊኦም ዑለማ እንታይ ኢሎም? ኣለዋ ደቂ ኣንስትዮ ጨጉረን ብሕማም ብገለ ዝረግፍ ኣሎ። ንዓተን ኢሎም እዚአን ደሓን ባሩካ ክገብራ ኢሎም ኣፍቂዶምለን። ርኢኻ ኣለኻ? እዚ ኸመን ኣብ ጸቢብ እዩ፣ ተገድፍኦ ኸማን ይሓይሽ እዩ ዝበሃል። ግን ገሊኦም ዑለማ ኢሎም ከም ዝኣመሰለ ይሃስየን ስለ ዝኾን ደቂ ኣንስትዮ ከምኡ ተገበራ ደሓን። ላኪን እታ ጨጉሪ ዘለዋ እንታይ ንምንታይ ክትገብር ባሩካ ገለ ትገብር? ላ። ሕብሪ ግን ዝኾነ ክትገብሮ ሕብሪ ደሓን ትኽእል። ሽግር ኣይኮነን። ናፊል ጾም ጸይመ ግን ቀትሪ ብድኻም ተዓብን ተሰሚዕኒ ኣፍጢረ፣ ቀዳ ኣለኒ ዶ? ላ። ናፊል። المتطوع أمير نفسه ኢሉካ። المتطوع أمير نفسه። ያኒ ዋጅብ ዘይኮነ ጉዳይ ክትገብር ከለኻ እቲ ጉዳይ ኣብ ኢድካ እዩ ዘሎ። ድሕር ኣቢልካ ክትገድፎ ትኽእል ኢኻ፣ ሸገር ኣይኮነን። ወላ ጋሻ ተመጺካ ኣብ እዎ፣ ጋሻ ክመጸካ ከሎ ድማ ካብቲ حسن الضيافة፣ ጽቡቕ ኣቀባብላ ንጋሻ። ጋሻኻ ብልዒ ቀሪብካ ስቕ ኢልካ ኣፍካ ሒዝካ ጸይመ ደለኹ ትብል ኢኻ። ትብሎ፣ እዎ። ጸይመ ደለኹ ትብሎ ድማ እሱ ይስከፍ። ኣብ ስክፋት ክኣቱ ድማ ተፍጥር ደሓን። ወማእጁር። ማእጁር። እቲ ኣጅርኻ ብጹሕ እዩ፣ እንሻኣላህ ተዓላ። ባረከላሁ ፊክ ሸኽ መሓመድ ዓብደላ። እታ ግዜ ተወዲኣ ኣላ። እታ እዋና ደኣ፣ ማሻኣላህ። ሓያኩሙላህ። ምናልባት ናይ መጨረሻ ኣብዚ ረመዳን ሕቶን መልስን ስለ ዝኾነ ክንቅጽል ኢና እንሻኣላህ። ነገር ግን ናይ ረመዳን ዳርጋ በዚ ወዲእና ኣለና ማለት እዩ። ናይ መጨረሻ ትብሎ ነገር ክበካ። ወናይ መጨረሽታ ዘረባ ኣብዚ ናይ ረመዳን፣ ጠብዓን እዚ መጨረሽታ ናይ ረመዳን ተኣሽሙ ርክብና እዩ እዚ። ረብል ዓለሚን ኣብዚ ረመዳን ጀዋህር ሂብና ዘሎ፣ ጀዋህር። ኩሉ ዮም ጀውሃራ። ቀዳመይቲ መዓልቲ ጀውሃራ፣ ከምኡ እንዳልካ። ኣብዛ 10 መዓልቲ ድማ እቲ ጀዋህር ዝሃበና ረብል ዓለሚን ብጣዕሚ ብዙሕ እዩ። ርኢኻ ኣለኻ? ሕጂ ክንደይ ጀውሃራ ተሪፍና ኣሎ ሕጂ? ለይለት 29፣ ለይለት 30። 30 ምናልባት፣ እወ። ላ፣ ላ፣ ምናልባት ኣይኮነን፣ ብዛ ዓዲ ርጉጽ እዩ። ርጉጽ እዩ። እወ። ሕጂ ክልተ መዓልቲ ክልተ ጀውሃራ ተሪፍና ኣሎ። ንዓተን ኣይንሕመቕ። ሊኣኑ ገሊኡ ሰብ ልቡ ስበር። እዚ ኩሉ ኣነ ብሸለልትነት ሓሊፈ፣ እዚ ጀዋህር እዚ ኩሉ ሰንድየዮ። ሕጂ ኣብዘን ክልተ እዚአን ተዓወት። ወላ ሓንቲ የብሉን። ጋና ኣብዘን ክልተ ኣይትወዳእን? እዚኣተን፣ እወ፣ ጌና። ሱብሓነላህ። ጌና ግዜ ኣሎ ቁርኣን ክትቀርእ። ያኒ ዝገርመካ፣ ኣብ ክልተ መዓልቲ ኸትማ ክትከትም ትኽእል ኢኻ። በስ ንበይንኻ ሰጥ ኢልካ ንሕብ ኣቢልካ ክትከትም ትኽእል ኢኻ። ቅያመ ሌል ኣለካ ሎም መዓንቲ። ክትሰግድ ትኽእል ኢኻ። ሰደቓ ክትስደቕ ትኽእል ኢኻ። ዱዓ ክትገብር ትኽእል ኢኻ። ብዙሕ ነገር ዝግበር ኣሎ። ኣብኡ ድማ ኣይንሕመቕ። ባረከላህ። ንዝመጽእ ዘሎ ዓመታ ረቢ ድማ የደጋግመና። የራኽበና። نسأل الله سبحانه وتعالى آمين. أن يمد في أعمارنا إلى رمضان القادم. آمين. اللهم أعد علينا رمضان أعواما عديدة وأزمنة مديدة ونحن وأمة الإسلام في أفضل الأحوال. آمين. اللهم اجعل حال الأمة العام القادم أفضل مما مضى من الأعوام. آمين. فرج هم المهمومين ونفس كرب المكروبين واقض الدين عن المدينين واشف مرضانا ومرضى المسلمين. اللهم اجعل لنا لقاء مع أحبتنا. آمين. اللهم اجعل لنا لقاء مع أحبتنا في كل مكان. ሕጂ ኣብዚ ግዜ እዚ ክንደይ ኣሕዋት፣ ክንደይ ተኣሽሙ ኣሕባብ በዚ ሽግር ተረኺቡ ዘሎ ፋሕፋሕ ኢሎም ዘለዉ። نسأل الله أن يجعل لنا لقاء قريبا ونحن في خير حال. إنه جواد كريم. اللهم تقبل منا صيامنا وقيامنا وصالح أعمالنا. اللهم اهدنا فيمن هديت وعافنا فيمن عافيت وتولنا فيمن توليت. اللهم بارك لنا فيما بقي من رمضان واجعلنا فيه من المقبولين. اللهم اجعلنا ممن صام رمضان إيمانا واحتسابا، واجعلنا ممن قام رمضان إيمانا واحتسابا، واجعلنا ممن قام ليلة القدر إيمانا واحتسابا، إنك على كل شيء قدير. وصلى الله على نبينا محمد وآله وصحبه أجمعين. صلى الله عليه وسلم. بارك الله فيك، جزاك الله خيرا ሸኽ መሓመድ ዓብደላ። እንሻኣላህ እዚ ናይ ሕቶን መልስን ቀጻሊ ክንከይድ ኢና። እንሻኣላህ ንሕብሮም ንሰማዕትና ማለት እዩ። مشيئة الله. ክቡራት ተኸታተልቲ፣ ክሳብ ሕጂ ምሳና ጸኒሕኩም እንዳመስገና፣ ንዝቕጽል ዘሎ ግዜ ረቢ የራኽበና እንዳበልና ናይ ሎሚ በዚ ወዲእና ኣለና። السلام عليكم ورحمة الله وبركاته. وعليكم.